ሰላም፣ ከመይ ትኾኑ ክቡራት ተኸታተልቲ 15G ፕሮዳክሽን? እንሆ ሎማዓንቲ ሓደ ዓቢ ጋሻ ሒዝናልኩም መጺና ኣለና። ጽንሕ ኢልና ክነላለየኩም ኢና ምስ ነብሱ። ሽደን መን እዩ? ናይ ሎማዓንቲ ሕቶታትና ደረቕ ሕቶታት እዩ። ደረቕ ሕቶታት ኢና ኣዳሊናሉ ዘለና። ቅድሚ ናብኡ ምእታውና ትፈልጥዎ ኢኹም መን ስሙ፣ ኣብ ምንታይ ይነጥፍ፣ ብዝያዳ ባዕሉ ከላልየና ስለ ዝኾነ ናብቲ መደብና ክንኣቱ ኢና። ሽደን ሓወይ፣ እንኳዕ ብሰላም መጻኻ። ዕድሜና ኣኽቢርካ ሎማዓንቲ ምሳና ክትውዕል ብምፍቃድካ እውን ብልቢ ነመስግነካ። Thank you, thank you ሓሚ ሓወይ። ኣነ እውን ብጣዕሚ እየ ደመስግነኩም ከም ጋሻ ዓዲምኩም ናብዚ ምምጻእኹም። ቅድሚ ናብቲ ዕላልና ምእታውና ኸኣ በዚ ትገብርዎ ዘለኹም ስራሕ ጀማሚርኩሞ ዘለኹም ኩሉ ብጣዕሚ እየ ዘድንቐኩም። ካብዚ ዘለኹም ክትቅጽሉ ኸኣ ተስፋ ይገብር። Thank you። ኣጆኻ፣ ክንቅጽል ኢና ሽደ ሓወይ። ኣይኮንኩን። እንታይ መስለካ ሓሚ ሓወይ፣ ካበይ ኢኹም ረኺብኩማ እታ ዘረባ? ብጣዕሚ እያ ትገርመኒ። ነይረ እየ ብርግጽ ኮርሳተረ ነይረ እየ፣ ግን ከምዚ ምሽ ሓንቲ መዓልቲ እውን ትኹን ተዓዊተ ኣይፈልጥን እየ፣ ጭራ እየ ዝወፅእ። ደሓር ከኣ ካብ ምንታይ ዝመፀ እዩ እንተኢልካኒ፣ እቶም ኣዕሩኽተይ ብምልኦም ኮርሳተረ እዮም ነይሮም። ሕጂ ካብ ምሒር ምስኦም ምኻድ ዝተበገሰ ይፍትን ነይረ። ሕጂ ደሓር ከኣ ሳይክል ኣይነበረትንን፣ ብናይ ዓርከይ እየ ዝወዳደር። እሶም ቀዳማይ ዲቪዥን ኮይኖም፣ ንሕና ከኣ ካልኣይ ዲቪዥን ኢና ነይርና። እዚ ኩሉ ዘይዕወት ክንሰይ ገለ መለ ዝክረኒ፣ ብሓንቲ መዓልቲ ዓዊተ ነይረ፣ ግን ክሰጉኒ ይከኣሉን ከርከ ካብቶም ቀንዲ ዘወዓውዕዎም መቐረት እውን ይፈጥረሉ ነይረ ኢለ ክዛረብ ይኽእል እየ። እቲ ቀንዲ ኣብዚ ዘይመቐጸሊኻ ምኽንያት እንታይ እዩ ዝበልካኒ ግን፣ ሓደ ብቕዓት እውን ኣይነበረንን፣ ከም ዝበልኩኻ ብኣዕሩኽተይ ተቢለ ስለ ዝኣተኽዎ። ካልኣይ ከኣ ኣመጻጽኣና እሞ ትፈልጦ እንዲኻ፣ እንድዒ ኣብ ርእሰይ ዋላ ኣይኣተውን። በቃ ሓንሳብ ካብ ኤርትራ ምስ ወጻኹስ ከም ዝፈልጥዎ እቲ ስነ ጥበብ ናብኡ ዝንባለ ገይረ ኣቢለ ረሲዐዮ ቶታሊ። ሕጂ ምስ ሓተትካኒ ባዕሉ ሰንቢረ እየ ጸኒሐ፣ ከመይ ኢሉ ዘኪርዎ ኢለ። ኣነ ከምቲ ኩሉ ሰብ ዝወጻሉ ብኢትዮጵያ ገይረ ወጽየ፣ ከምቲ ኩሉ ሰብ ዝመጾ ከኣ ብሰሃራ ብባሕሪ እየ መጽየ ኣነ። ሕማቕ እዩ። ሕጂ ንኻልኣይ ግዜ እየ ዝገልጾ ዘለኹ፣ ከምቲ ቅድሚ ሕጂ ዘንዋሕክዎ ክንዋሓካ ኣይደልን እየ፣ ግዜ ክወስደልካ ኣይደልን እየ። ግን ሕማቕ እዩ። ከምዚ ሕጂ ከምዚ ኮይኖም ሰባት ከምዚ መይቶም ብሰሃራ ከምዚ ኣጋጢምዎም ገለ ክብሉኒ ከለዉ ኣብኡ ስለ ዝነበርኩ ኣነ ልክዕ እቲ ቃንዛ ናቶም ኣብ ትሕቲ ጫማኦም ረጊጾምኒ ከም ዘለዉ እዩ ዝስምዓኒ። በርከ በቃ ብሕማቕ ኢለ ክሓልፎ ይሓይሽ። ናይ ሕማቕ ሕማቕ እዩ። ሓቅኻ ኢኻ፣ ቅጽበታዊ ሕቶ እዩ ክትብሎ ካብ ቅድም እውን። ያ፣ እዚኣ ጽብቕቲ ሕቶ እያ፣ ባይዘወይ። ብጣዕሚ ፈትያ። ምኽንያቱ ብዙሕ ሰብ ከምኡ ይብለኒ ንዓይ። እንታይ ኢኻ ንስኻ ጉዳይ ሃገርካ ይስምዓካን ድዩ? እታ ናይ ኣደ እኮ ብዙሕ ከምኡ ሰብ ኣይሓተንን እዩ፣ ግን መጀመርያ ፍቕሪ እውን እኮ ካብኡ እዩ ዝጅምር። ሰብ ሃገሩ ተዘይኣፍቂሩ፣ ነዲኡ ተዘይኣፍቂርዋ፣ ነቲ ካልእ ሰብ ከፍቅሮ ኣይክእልን እዩ። ብርግጽ ግን እቲ ጸገም ወይ ከኣ እቲ ከምኡ ክሰርሕ ዘየኽኣለኒ ብልክዕ ክነግረካ እንድሕር ኮይነ፣ ኣነ ክሳብ ሕጂ ብመደብ ከምዚ ዓይነት ደርፊ ክሰርሕ ኣለኒ ኢለ ሰሪሐ ኣይፈልጥን እየ። እቲ ግጥሚ ሃንደበት ይመጻኒ ወይ ኣብ ከባቢየይ ካብ ዝረኣኽዎ ይጽሕፍ። ደሓር ከኣ እዚአን ኣውጺኤየን ዘለኹ ኣብ ዩቱብ ጥራሕ ኣይኮነን እቲ ግጥምታት ናተይ ሰሪሐዮ ዘለኹ። ግን ንባዕልኻ ንስኻስ ኣብኡ ኣብቲ ሞያ ስለ ዘለኻስ ንሓንቲ ደርፊ ንኽትዝርግሓ ጥራሕሲ ክንደይ ገንዘብ ተውጽኣላ ፍሉጥ እዩ። ክንደይ ዝሰራሕኽዎ ሳምፕላት እውን ክህሉ ይኽእል እዩ፣ ግን ደረጅኡ ይሕሉ። ደሓር ከኣ ኣብ ከባቢኻ ዘሎ ነገር ኢኻ ትዛረብ። ንኣብነት ናይ ፍቕራዊ፣ ናይ ማሕበራዊ ህይወት ኣነ ዝሪኦ ዘለኹ እዩ፣ ኣብ ኤውሮጳ ዘጋጥም ዘሎ እዩ። ሕጂ ናይ ስደት እውን ዝደርፉ ኣለዉ። ካብ ኩላህና ተር ኢልና ናብ ሓደ ነገር ጥራሕ ነብል፣ ገለ ፍልይ ዝበለ ኩርናዕ ሕጂ ክመጽእ ይደሊ እየ። ካልኣይ ኣብዚኣ ከብርሃልካ ዝደሊ፣ ሓሚ ሓወይ፣ ሕማቕ ከም ዘለና ማንም ሰብ ይፈልጥ እዩ። ሕጂ መሪርና ከምዚ ኮይና ስደት እንዳበልኩ ነቲ ሰብ ዝያዳ ጭንቀት ክውስኸሉ ደይኮነ፣ ትፈልጦ ነገር ነጊረካ ንዓኻስ it's meaningless እዩ። ከመይ ክልካ መፍትሒ ተምጸሉ? ይቕሬታ ነብሰይ ተኢለ ንኣብነት ሕጂ ሲ ኣነ ናይ ብሓቂ ከምኡ ስለ ዘጋጠመኒ ኣይኮነን፣ ግን ተዘኻኽሮ ኣለኻ፣ ነብሱ ብጣዕሚ ማዕረ ክንደይ ክብርቲ ምዃና። ስለዚ ኣብቲ ቀንዲ ሞር ዝሰሓበኒ ፕሎት ስለ ዝጸቅጥ እየ። በዚ ኣጋጣሚ ግን ንዓኻን ንህዝብን ክሕብሮ ዝደሊ፣ ኣነ ከምቲ ማንም ኤርትራዊ ብዛዕባ ሃገሩ ዝሓምም ሕማም ናይ ሃገር ዘለኒ ሰብ እየ። ምኽንያቱ ገለ ገለ ሰብ እቶም ዝፈልጡኻ ኣብ ክንዳኻ ይስከፉ እዮም፣ ኣታ ከምዚ ደኣ ከይትመስሎም ይብሉኻ እዮም። እቶም ፈለጥቲ ንዓይ ይፈልጡኒ። ግን ሕጂ እውን ክገብር ስለ ዘለኒ ንሰብ ኢለ ደይኮንኩ፣ ናይ ብሓቂ እቲ ክሰርሓሉ ዝኽእል ልክዕ ግዜ ስለ ዝረኸብክዎ፣ ኣብ ሓጺር እዋን እትዝርጋሕ ብላቪ ኤሬና ዝተመወለት ተላዓል ህዝበይ ትብል ነዚ ህሉው ኩነታት ትገልጽ ስራሕ ኣውጺኤ ኣለኹ ማለት እዩ። ናይ ኣደ እውን ምስ ገሬ ሃብቶም ወዲ ኤርሳውስ ኮይና ንሰርሓ እሱ ዝገበራ ግጥሚ ኣብ ሓጺር እዋን ሒዘ ክመጽእ እየ። ኦኬ፣ ፍቓደኛ እየ። ጸገም የብሉን። እንታይ ይመስለካ፣ እዚ ኩሉ ሰብ ስለ ዝብሎ ክደግሞ ይደልኒ፣ ማለት ዝኾነ ደርፊ ተደይ ትፈትዎ ኣይትዝርግሖን ኢኻ፣ ናብ ህዝቢ ተቕርቦን ኢኻ። ሕጂ ናይ ብሓቂ ክብድ ትብል እያ ነዚኣ ተይልካስ፣ ሞር ካልእ ትፈቱ ዝመስሎ ሰብ ኣሎ። ከምዚ ስምዒታት ናይቲ ሰብ ክትከፋፍሎ ኣይትደልን ኢኻ። ኣነ ግን ናይ ብሓቂ ከምዚ ትስምዓኒ ስራሕ ወይ ከዓ ክደርፋ ደስ ትብለኒ ስራሕ እንተልያ ዓይኖም እያ። ዓይኖም እያ። ብኸመይ ከኣ ይፈትዋ? ዓይኖም ናይ ብሓቂ ንዓይ ሓፍተይ እያ። እታ ዝደርፈላ ዘለኹ ጓልሲ ብትኽክል ምንኣሰይ ሓፍተይ እያ። ኣብ ኤርትራ ከላ ኣዝያ ንእሽተይ ቆልዓ እሞ ኸኣ ገርሂ። እቲ ዝገብሮን ትዛረቦን ዘይትፈልጥ ሰብ እየ ገዲፈያ ነይረ ኣነ። ዓይኖመይ ኣቲ ሃብታም ልቦና ከመይ ክለሚድክዮ ንናብራ ዓዲ ጓና። ምስ ወጸት ሕጂ በቃ ኣብ ገለ ሕማቕ ነገር ክትወድቕ እያ እምበሪ ንኹሉ ስዒራቶ ገለስ ጽቡቕ ሓዳር ትመርሕን ነብሳ ኮይና ንዓይ ትኸውን ይመስለኒ ኣይነበረን። እሞ ኸኣ ኣብ ኤርትራ ከለኹ ናባና ክትድውል ከላ ሰላም ከም ዘላን ጽቡቕ ከም ዘላን እያ ትነግረና ነይራ። ኣነ መጽየ ባዕለይ ብኣካል ምስ ረኣኽዎ ነቲ ህይወት ግን እሞ እታ ምንኣሰይ ኣነ ብዕድመ ዝዓብያ ሓፍተይ ከምዚ ኮይና ምስ ረኣኹ ብኣኣ መንገዲ ገይረስ ንኹለን ደቂ ኣንስትዮ ከምዚ ሞራል ክህበን ኢለ ዝሰራሕኽዋ ስራሕ ዝያዳ እሱ ጥራሕ ከይኮነ ሰመረ ሃብተማርያም እዩ ሰሪሕዋ ዜማ። ጽቡቕ ገይሩ ስለ ዝፈልጠኒ ብልክዕ ምስ ናተይ ሬንጅ ምስ ናተይ ዓቐን ድምጺ ዝተሰርሐት ደርፊ እያ። ብኸምኡ እየ ዝፈትዋ። ኦኬ። እሞ ኸኣ ስደት ዝደንደኒ እናደንደኑ ዓይኖም ኢለ ዝነብራኺ እሞ ኸኣ ስደት ዝፈተኒ ላፈታተኑ ዓይኖም ኢለ ስምዒትኪ ከይበዝሓኪ መጸማም ከየጋገየኪ ምዕቡል ዓለም ሰጊርክዮ ዓይኖመይ ብዘይ ቀልዓለም። ኣፈታተኖ ዓይኖመይ ንስምዒትኪ ከይበዝሓኪ ምጽማም ከየጋገየኪ ምዕቡል ዓለም ሰጊርክዮ ዓይኖመይ ብዘይ ቀልዓለም። ብርግጽ ኣሎ። ምኽንያቱ ክትስራሕ ከላ ኣብ ስቱድዮ ነዊሓ ገይራ። ሕጂ ርዱእ እዩ እቲ ምኽንያት፣ ዓቕምታት እዩ። ናይ ስቱድዮ ኣይኮነን ተሳኢኑ፣ ግን ብኣውዲዮ ክዝርጋሓ መደብ ኣይነበረንን። ክሊፕ ክትወጽእ ኣለዋ። መን እዩ ክስእለልካ? ብኸመይ መንገዲ? ብምሉእ እዚ ጭንቀት ይገብረልካ እዩ። ደሓር ኣብቲ እዋን ኣነ ይሰርሕ ኣይነበርኩን። ወላ ከይተፈለጥካ እውን እቲ ናይ ኮንሰርት ገለ መለ ገለሲ ዕድላት ኣይነበረን ማለት እዩ። ናይ ብሓቂ። ሕጂ ብልክዕ ክገድፋ ኣለኒ ዝበልኩሉ እዋን እኮ የለን። ግን ብሳምፕል ጥራሕ ምሳይ ዓመት ስለ ዝገበረት መንየዮ። እንድሕር ተመኒኻያ ትደርፊ ከኣ እስኻ ካብ ምሒር ምስማዕ ኣድማዕነት ዘለዎ ኮይኑ ይስማዓካ ነይሩ። ሓማ ሓወይ፣ ተረዲኻኒ? ግዜ ወስድ እያ። ነቲ ሰብ ይሓድሽ እምበር ንዓኻ ኣብ ልብኻ በሊ እዩ። ክገድፋ ዶ? እንታይ ከኣ ኮይነ ንዓይኖም ከኣ ብሳምፕል ከላ ኣስሚዐያ። ናይ ብሓቂ እያ ነቢዓ ገለ ሰዲደላ እየ። በቃ ከም ዘይከውን የለን ግን ድሕሪ ክንደይ ተወዲኣ። ኩሉ ግዜ ኣብ ዝኾነ ኢንተርቪው ዝገብሮ ኣነ ብኽፋእ ዘይኮነ ይርስዕ እየ። ሕጂ እውን ከይረሳዕኹ ከለኹ ብዙሓት ሰባት ሓጊዞምኒ እንድዮም ኣብዛ ስራሕ እዚኣ። ኣሌክስ ገሬ ዝበሃል ካሜራማን ዝሓገዘኒ፣ ብዘይ ዝኾነ ክፍሊት ዝሓገዘንን ካብ ጀሚራ ክሳብ ትውዳእ ኣብ ጎነይ ደው ዝበሉ በዓል ተሜ፣ ተስፊት፣ ሰጠይ፣ ንምሉኦም ኮታስ ኣብታ ስራሕ ዝተሳተፉ ድማ በዚ ኣጋጣሚ ከመስግኖም ይደሊ። ኣነ 12 ግዜ ተኸሲሰ እየ። ንሱ ከዓ ብሓደ ኣነ እንዳኸድኩ ይደርፍ፣ መግቢ እንዳሰራሕኩ ይደርፍ። ሙዚቃ ንዓይ ህይወተይ እዩ። ከምዚ ምሽ፣ ናይ ብሓቂ ህይወተይ እዩ። ንየምሰል ኢለ ኣይኮንኩን ከምኡ ድብል ዘለኹ። ሕጂ ኣጋጣሚ እቲ ኣነ ዝካረየሉ ምስ ብዙሓት ጀርመናውያን እዩ። ሕጊ ናይዚ ኤውሮጳ ከዓ ትፈልጥ ኢኻ፣ ካብ ሰዓት 10 ነንዮም ሙዚቃ ምስማዕ ክልኩል እዩ። ኣነ ግን በቃ ይሰምዕ፣ ይደርፍ፣ ገለ መለ ገለ ክንደይ ግዜ ተኸሲሰ። ኣብ መወዳእታ ምስ ዓቕለይ ብዝፀበበኒ ግን ነቲ ሃውስ ማስተር ዝነበረ ንእሽተይ ስለ ዘሎ፣ ብዕድመ ንእሽተይ ስለ ዝኾነ ማለት እየ፣ ኣርእየዮ ደርፈይ። ኣነ ፈትየ ኣይኮንኩን ኢለዮ፣ ግን እዚ ህይወት ንዓኻ ሰሪሕኻ፣ ንስኻ ሃውስ ማይስተር ኮንካ ገለ ሰሪሕኻ ትእቱ ምሽ፣ ብኸምዚ እየ ዝናበር፣ ሰብ ክርብሽ ደልየ ኢለ ኣይኮንኩን ከምኡ ዝገብሮ ገለ ምስ በልክዎ ቁሩብ ክርዳእኒ ጀሚሩ ክሽፍነለይ እምበር ናይ ብሓቂ በዳሂ ክህልወካ ኣለዎ። ናይ ትነብረሉ ካልእ፣ ፕሮቫ ትገብረሉ ከዓ ካልእ ክኸውን ኣለዎ። ያ፣ በይነይ እየ ዝነብር። በይንኻ። ዓሚ ሓወይ ዝሕተታትካ ክብርቲ መዓት። ያ፣ እታ ደርፊ ጽቡቕ ኣለኻ። ባይ ዘ ወይ ንስኻ ሰሚዕኻያ ኣስተማቒርካያ እምበር ብዙሕ ሰብ ኣይፈልጣን እዩ። ፐርከ ክሊፕ ኣይነበራን፣ ገለ መለ ገለ ክሳብ ሕጂ ዘይፈልጥዋ ሰባት እውን ኣለዉ። ምስጣ ሄዋን ከቢድ እዩ እንድዕቲ፣ ኣይትፍርህዮ ቃንዛይ። ምሕማሰይ ገሚትኪ ዘለኽዎ ይኸፍእ፣ ካብቲ ትፈርህዮ ብንብዓትኪ ክሳቐ። ዋይ ዘለኽዎ። ኣብ ፍቕሪ ኣነ ክልቲኡ ማለተይሲ ይብድል ይብደል ከዓ። ብሓፈሻ ግን ኣነ ከምዚ ኣዝዩ ስፍሕ ዝበለ ፍቕራዊ ዛንታ የብለይ። ከምዚ ምሽ፣ ከምዚ ብዙሕ ኢለ ክገልጾ ዝኽእል ነገር የብለይን። ግን ሓንቲ ነገር ኣላ ናብ ህይወተይ ዝፈልጣ። ንሳ ኸዓ ሰብ ኣተዓባብዩ፣ ውፅኢት ናይ ኣተዓባብዩ። ኣነ ኣደይ ፈቃር ከም ዝኾን ገይራ ንዓይ ኣዕብያትኒ። ከምዚ ምሽ ኮንፊደንት ኮይነ ተመኪዐ ክዛረበሉ ዝኽእል ነገር እዩ። ካልኣይ ንስለ ዘረባ ኢለ ደይኮንኩ፣ ኣነ ኣብ ጓል ኣንስተይቲ ዘለና ኣረኣእያ ፍልይ ዝበለ እዩ። ሕጂ ከምቲ ኩሉ ሰብ ድምስሎ ጓል ሓፍትያ፣ ኣደያ፣ ሰበይትያ ገለገለ ክብል ደልየ ኣይኮንኩ። ተረዲእካኒ? ግንሲ ኣብዛ ዓለም ጓል ኣንስተይቲ ንወዲ ተባዕታይ ኣገዳስነት ዘይብላ ተትኸውን ነይራ፣ ኣምላኽ ካብ መሰንገለ ናይ ኣዳም ኣውፂኡሲ ኣይምፈጠራን ማለት እዩ። ተረዲኻኒ? ክንነፃፀል ዘይንኽእል ነገራት ኢና። ሕጂ ብዙሕ ዕዉት ኣይኮንኩን፣ ክምክሓካ ኣይደልን። ኣነ ፍቕራዊ ህይወት ብዙሕ ዕዉት ኣይኮንኩን። ካብ ምንታይ ድመፀ ከዓ እትልካኒ፣ ከምዚ ብቕንዕና ግልፂ ምዝራብ እየ ድፈቱ ኣነ። ክዓቢ ከለኹ ኣነ ፊክሽን ናይ ፍቕሪ እንዳበብኩ እየ ዓብየ። ዋላ ኣብ ትምህርቲ ገለ ኣብቲ ዝመሃረሉ ዝነበርኩ ፔሪየድ ቀፂዐ ኣብ ላይብረሪ የንብብ ገለ። ኣብ ትርፊ ግዜ 24 ሰዓት ካብ ዘሎ ኣብኡ ዝተረፈኒ ግዜ ከዓ ፊልም ኣምሓርኛ እየ ዝርኢ። ካብኡ ዝተበገሰ ሕጂ ኣነ ኣምሓርኛ ክዛረብ ይኽእል እየ። ሕጂ ናብ ምንታይ እየ ከምፀካ ደልየ ሓሚ ሓወይ? ኣብ ዓለም ደየለ ፍቕሪ ዳርጋ ኢኻ ትርኢ ኣብቲ ፊልም፣ ወላ ኣብዚ ፊክሽን ተንብቦ። ብልክዕ ኣብ ባይታ ንዑ ክትገብሮ ትደሊ እሞ፣ እታ ምሳኻ ኣንጻር ጾታ ናትካ ደላ ማለት እዩ፣ እታ ኣፍቂርካያ ደለኻ ምናልባት ካልእ ዓይነት ርድኢት ይጸንሓ ይኸውን። ሽዑ ከምዚ እንተልዩስ ካብዚ ዝበለጸ እውን ኣሎ ኢልካ ናይ ምሕሳብ ኣብ ርእስኻ ይመጽእ እሞ፣ ዳርጋ ቁሩብ ክብርኻ ክጎድለካ ይጅምር። ኣብ ናታ ኣተሓሳስባ እዩ ማለት እዩ። ተረዲእኻኒ? ሽዑ ኣብ ክብርታት እንድሕር መጺኻ ብድሕሪኡ ጸግዕኻ ኢኻ ክትሕዝ ዘለካ። ኣነ ቅድሚ ዝኾነ ይኹን ቅድሚ ናይ ዝቐደመ ክብረይ ኣነ ቀዳማይ ዝሓስቦ ማለት እዩ። ድሓር ከዓ እንድሕር ተዘይተሰማሚዕኻ ከዓ ኣገዲዱ ብሓንሳብ ተዘይነቢርኩም ክንቀትለኩም ኢና ኢሉ ኣገዲዱ ዘራኽበካ ሰብ ክሳብ ዘየለ፣ ትፈላለ። ኣብ ህይወተይ ሕማቕ ዝገበረትኒ ሰብ የለን። ሶ ከምዚ ይመስል፣ ከምዚ ብዙሕ ዓቢ ዛንታ ናይ ፍቕሪ የብለይ። እወ፣ ኣብ ትምህርቲ ሕጂ ዳኒ መተዓብተይ ስለ ዝኾነ ንዳኒ ክትሓቶ ትኽእል ኢኻ፣ ዳኒ ካሜራማን። ብተፈጥሮ ሕማቕ ርእሲ የብለይን። ኣብ ባህላይ ቀልጢፈ ይሽምድድ እየ። ገለ ዋላ ቋንቋ ጽቡቕ እንግሊሽ ይረዳዳእ ነይረ እየ። Ich hab kein Lust፣ በቃ ናይ ትምህርቲ ሲ ወላ ሓንቲ ሉስት ዝበሃል የብለይ። ተረዲእኻኒ? ግን ብበል ኣይትበል 11 ክፍሊ በጺሐ እየ ማለት እዩ። ከመይ መስለካ ሕጂ ሓሚ ሓወይ? መጀመርያ ገጣማይ ጥራሕ ነይረ ኣነ። ግጥሚ ይገጥም። ዋላ ቅድሚ ኣብዚ ናይ ሕደማ ግጥሚ ምእታወይ ከም ተነባብ ገለ ዝበሃል ግጥሚ ምሽ ኣሎ ናይ መድረኽ ዝኸውን፣ ከምኡ እየ ድገጥም ነይረ። ሕጂ እቲ ናይ ደርፊ ዝኸውን ግጥሚ ሕደማ እዩ ዝበሃል። ካብ ብዙሕ ደርፍታት ምስማዕ እንዳተረዳእኒ ስለ ድመጸ፣ ሽዑ ግጥሚ ጽቡቕ ክኢለዮ፣ ክገጥም ክኢለ። ሕጂ ኮንፊደንስ ገይረ ክዛረበሉ ዝኽእል ናተይ ሞያ ግጥሚ እዩ፣ ዝያዳ ማለት እዩ። ዜማ ከኣ ይሰርሕ እየ። ንዓይን ንብዙሓት ሰባትን ሰሪሐ ኣለኹ። ገሊኡ ድወጸ፣ ገሊኡ ደይወጸ ማለት እዩ። መብዛሕትኦም ንኣሽቱ ስለ ዝኾኑ ብልክዕ ኣይተሰሚዖም ክኸውን ይኽእል እዩ እቲ ደርፊ። ኣብቲ ዝበልካዮ ኣብቲ ገዛ ከኣ ግጥምን ዜማን እየ ዝሰርሕ። ኩሉ እዩ። ዋላ ደይወጸ ይዕገበሉ ይዕገበሉስ ይፍትን እየ ዋላ ዜማ። እንታይ መስለካ ሓሚ ሓወይ፣ ኣብ ኤርትራ ከለኹ ማለት እዩ፣ ትምህርቲ ኣብ ሞልቂ ከለኹ፣ ናይ ንኡስ ዞባ ሞልቂ ወኪልና ተዋስኦ ሰሪሕና ናብ ተሰነይ ከይድና ነይርና ኢና። ኣነ ብተዋስኦን ብግጥምን ማለት እዩ። ሽዑ ከማን እታ ዞባ ናትና፣ ንኡስ ዞባ ናትና ተዓዊታ እያ ገለገለ። ሕጂ ምስ ገለገለ ሰባት ሰራሕቲ ፊልም ኣዕሩኽተይ ይዘራረብ እየ። ናይ ብሓቂ ሓደ ሓደ መዓልቲ ወላ ይብሎም ባዕለይ ኣብ ሓንቲ ፓርቲ እባ ይእትዉኒ፣ ግን ከምዚ ትርር ዝበለ ገጸ ባህሪ ሕጂ ዝዋሳእ ሰብ ተኾይኑ ገለ ከም ዝጸዋግ ገጽ ኢለ ኣለና ኣነ፣ ተረዲእካኒ? ሕጂ የድምዕ ድየ ኣይድምዕን እየ እንድዒ ምስ ተፈተንኩ ምፈለጥክዎ ነይረ። ብጣዕሚ እየ ግን ዝፈቱ። ግን ኮሜዲ ደይኮነ ከም ሲርየስ ፊልም ማለት እዩ። ብጣዕሚ እየ ዝፈቱ። ሓቀኛ ሰብ ኮይኑ ክዋሳእ ይደሊ። ሓቀኛ በቃ ከምዚ ምሽ፣ ሓቀኛ ሰብ፣ ሰባት ግን ንዑ ዝህቦ ሚዛን ካልእ፣ ኣብ መወዳእታ ምስ ከደ ምስ ከደ እቲ ሓቂ ከም ዝስዕር ደሪኦም ሰብ። ኦኬ፣ እናተበደልካ ክትከይድ። እናተበደልካ ከድካ ምብዳል ይፈቱ እየ ኣነ ኣብ ህይወተይ። ተረዲእካኒ? ምኽንያቱ ሓንቲ ምስላ ኣላ ብእንግሊሽ፣ "Life is pain." ህይወት ቃንዛ እዩ። ተረዲእካኒ? ተስተማቕሮ ኣለካ። ካብ ጓል ይብሉ፣ ካብ ወዲ፣ ካብ ዝኾነ ይኹን ሰብ ንዓይ ክብድለኒ ይደሊ እየ። ምኽንያቱ ስለ ትመሃረሉ። ስለዚ ከምዚ ንኣብነት ወዲ ምዘሎ ድዋስኦ ኩሉ ግዜ ጨካን ኮይኑ ድዋስኦ ከምኡ ኮይኑ ክዋሳእ ኣይደልን እየ። ተዋስኦ እዩ፣ ክትገብሮ ትኽእል ኢኻ፣ ግን ኣይደልን እየ በቃ። ከምዚ ሓቀኛ ሰብ ኮይነ ግን ምሰራሕኩ ኮይኑ ይስምዓኒ። ጽቡቕ ሕቶ እያ። ጽቡቕ ሕቶ እያ። ኣብ ግጥምን ዜማን ኣብ ሙዚቃን ኣጉዲለላ ኢለ ኣነ ዝስከፈሉ ከም ተትኸውን ነይራ ዝብሎ የብለይን። ኖርማለርዋይዘ ዝኾነ ስራሕ ክትሰርሕ ከለኻ ከም ሰብ ኣይትዓግበሉን ኢኻ 100%። እዚኣስ ንዓ ግን ወላ ከምኡ እየ ደይብለላ። ምኽንያቱ እቲኣ ግጥሚ ኣባይ ተዳኺማ እያ፣ ነዊሕ ገይራ እያ ዜማ ከይተሰርሐ ጥራሕ ክንደይ ግዜ ገላቢጠያ። እቲ ዜማ ሰሪሕሉ ዘሎ ወዲ ድማ ጮቤ ይበሃል። ዋላ ደኣ ጓይላ ይኹን እምበር ብልክዕ እዩ ነታ ቃንዛ ናተይ ኣነ ኣብታ ግጥሚ ዘሎስ ክገልጾ ፈቲኑ። እምበር ኣለ ደኣ ኣነ በቑባቑ ጸገም ሰብ ዘሕምመኒ፣ ኣነ በቑባቑ ጸገም ሰብ ዘሕምመኒ፣ ካልእ ምዃን እሞ ኣበይለዮ ኺልኩምኒ፣ ብዙሕ እዩ ዝሓስቦ ምዃን ዝኣብየኒ፣ እዋይ ዘለኽዎ ዋይ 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 እንኳዕ ኣይትሪኡኒ። ምናልባት ግን ኣብ ቪድዮ ክሊፕ ካብኡ ዝበልጽ ገይረ እንተ ዝስእላ ነይረ ደስ ምበለኒ ኮይኑ ይስምዓኒ። በርከ በይነይ እየ ዘለኹ፣ ድራማቲክ ፓርቲ ነበሮም ገለ መለ ዝያዳስ ተትስራሕስ ምበለጸ ነይሩ ኢለ እሓስብ። ኦኬ። እዎ፣ ሕጂ ክትጽሕፍ ከለኻ ትስእል እንዲኻ፣ ኣብ ኣእምሮኻ ትስእሎ ኢኻ። ምሳኻ። እዎ፣ መብዛሕትኡ ገጣሚ ሓቂ ሓቂ ዳይሬክት ንገብር ይኽእል እዩ። ምናልባት ኣብቲ ባይታ ፋሕ ይብሎ ኸውን እምበር ሓሳብ ኣለዎ ርእሱ። ሕጂ ኣነ እቲ ድመጻናዮ እዩ ስለ ዝረኣየኒ ዝነበረ ቪድዮ ኣፍልጦ የብለይን፣ ግን ኩሉ ክሰኣለለይ ይደሊ ነይረ። ኣብ ባሕሪ ሰብ እንዳጠሓለ ከሎ ብሰሃራ መጺና ገለ ናፍታን ማይን ሓዊስካ ኢኻ ትሰትኖ ከይትጸግብ ገለ ኢሎም ከምኡ እዮም ዘስትዩኻ። ገለ ክፋላት ከምዚ ዓይነት ገይሮም ናይ ብሓቂ እቲ ህይወት ተዘርእይዎ ደስ ምበለኒ። ምኽንያቱ ኤርትራ ዋላ ክበጽሓልካ ትደሊ እንዲኻ ትደርፊ፣ እቲ ሰብ ከኣ ክርድኣልካ ምጀመረ ማለት እዩ። ሕጂስ ከምኡ ዓይነት ስእሊ እዩ ነይሩ፣ ከምዚ ሕጂ ኮይናቶ ዘላ ኣይኮነን። ግን ከኣ እቲ ባይታ እዩ። ኣነ እኳ ክሳብ ሕጂ ዋላ ከምዚ ደሓን እቲ ስራሕ፣ ከምዚ ባዕለይ ንስራሓተይ ማዕረ ክንዱ ከዳኽሞ ይደልን እየ። ክሳብ ዝጸዓርኩሉ ጥዑም ስራሕ ሰሪሐ ኢለ እየ ዝሓስብ ኣነ። ህዝቢ ከኣ እንታይ ርእይቶ ኣለዎ? ግን እዚ ኮነ እቲ ናይ መጠረሻ ስራሕ ንዓይ። ሕጂ ንኹሉ ኣብ ዓለም ንኹሉ ሰብ ከተሐጉሶ ኣይትኽእልን ኢኻ። ከምዚ ሓንቲ ምስላ ኣላ ክነግረካስ፣ እዞ ዓይነታት ብሕጽር ዝበለ ክትጽለል ተደሊኻስ ንኹሉ ሰብ ከተሐጉስ ፈትን ኢልካ። ኣብ ክልተ መዓልቲ ትጽለል ሽዑ። ንኹሉ ሰብ ከም ልቡ ክትኮነሉ ይደልን ኢኻ። ግን ነቲ ዝበዝሐ ፓርት ግን ከተሐጉሶ ትደሊ። ሕጂ ድማ ኣነ ኣብ ከምቲ ኣቐዲመ ዝነገርኩኻ ኣብ ናይ ሃገረይ ስምዒት ኣለኒ። ምኽንያቱ ውጽኢት ናይ ስደት እዩ እዚ ኩሉ መከራ ረኺብናዮ ዘለና። ሰብ ተጥዒምዎ ካብ ዓዲ ይወጽእ እዩ። እዚ ምሽ ግልጺ ኮይነ ክዛረበሉ ዝደሊ ነገር እዩ። ሕጂ ድማ ልክዕ ነዚ ናይ ብሓቂ ቃንዛ ነቲ ህዝቢ ዝገልጽ ከምቲ ዓንተወይ ዝበልኩኻ ዝሰራሕክዎ ስራሕ ኣሎ። ብዓቕመይ ሕጅስ ገለ ነቲ ህዝቢ ኣገልጊለዮ ይኸውን እየ ኢለ ተስፋ ገብር። ኣብዚ ውሽጢ ሰሙን፣ ድሕሪ ሰሙን ገለ ስለ ትዝርጋሕ ኩሉ ሰብ ክሪኣ እዩ። ተኸታቲሉ ከዓ ርእይቶ ክህበኒ ተስፋ ይገብር። ሽደን ብዙሕ ጽቡቕን ሕማቕን ዘለዎ ሰብ እዩ። ብዙሕ ጽቡቕን ሕማቕን ጎኒ ዘለዎ ማለት እዩ። ብሓፈሻ ካብ ነብሰይ ኣውፂአ ንሽደን ክሪኦ ከለኹ ግን ካብቲ ሕማቕን ጽቡቕን ጽቡቕ ዝበዝሕ ሰብ እዩ። ምኽንያቱ ኣነ ደገ ኮይነ ንሽደን ክሪኦ ከለኹ ኣነ ንሽደን ብጣዕሚ እየ ዝፈትዎ። ተረዲእካኒ? ናይ ብሓቂ ገለ ገለ ሰባት እንታይ ይብሉ ነይሮም መስለካ? ምስዛ ሕቶ ትኸይድ ስለ ዝኾነት እያ እታ ሓሳብ መጺኣትለይ። እምበር ኣነ ደኣ ኣነ ቦቕቧቕ ጸገም ሰብ ዘሕመኒ ይብል እየ ኣብቲ ግጥሚ። ዋ፣ እዚ ሲ ነብሰ ውደሳ እዩ ገለ ዝብሉኻ ሰባት ኣለዉ። ናይ ብሓቂ ኣነ ከምኡ። ተረዲእካኒ? ኣነ ምባል ወገራ ጽቡቕ ኣይኮነን ኣብ ሕብረተሰብና፣ ግን ኣነ ዝፈልጦ ሓቂ እየ ዝዛረብ ዘለኹ። ሽደን ከምኡ እዩ፣ ሶሪ፣ ንሽደን ግለጾ ስለ ዝበልካኒ። ሽደን ናይ ብሓቂ ቦቕቧቕ። ኣነ ሰብ ጸጊሙ እንተርእየ ንብዓት ዝቕድመኒ ሰብ እየ። እምበር ኣለ ደኣ ኣነ ቦቕቧቕ ጸገም ሰብ ዘሕምመኒ፣ ኣነ ቦቕቧቕ ጸገም ሰብ ዘሕምመኒ። ግን ከኣ ክሕግዞን ዘይክሕግዞን ናይ ዓቕሚ ጉዳይ እዩ። ሽደን ፈቃር ኮይኑ እዩ ዝስምዓኒ። ግን ከኣ ብዙሕ ኣብ ህይወቱ ክገብሮም ዝግብኦ ዘይገበሮም ነገራት ስለ ዘሎ፣ በዚ ርእየ ከኣ ንሽደን ምሉእ ሰብ እዩ ክብሎ ኣይደፍርን። ሽደን ምስ ሰባት ዝቀያየር ባህሪ እዩ ዘለዎ። ንኣብነት ነቲ ናይ ብሓቂ ቀሪቡ ዘዕለኒ ሰብ ተዋዛያይ፣ ተጻዋታይ፣ ገለ ብጭርቃን ዝፈልጠኒ ሰብ ኣሎ። ኣብ ዘይፈልጦ ቦታ ከይዱ ወይ ኣብ ዘይፈልጦ ገዛ ከይዱ ከኣ ስቕ በሃላይ ሰብ እየ። ዝያዳ ከኣ በይነይ ክኸውን ደስ ይብለኒ። ፐርከ እዚ ናይ ስነ ጥበብ ገለ ሓቂ ሓሽ ዘይነበረካ ባህሪ የምጻልካ እዩ። ኣብ ግጥሚ ገለ ስለ ዘሕልፎ እቲ ግዜ በይነይ ዋላ ክዘናጋዕ ከለኹ ገለ መብዛሕትኡ እዋን በይነይ ይፈቱ። ሙዚቃ ብጣዕሚ እየ ዝሰምዕ፣ ብጣዕሚ። በቃ ዳርጋ ኣይቋርጽን እየ፣ ክበልዕ ወይ ክድቅስ ከለኹ ጥራሕ። ክሳብ ክሕጸብ ከለኹ ነብሰይ ኣነ ሙዚቃ ወሊዐ እየ ዝሕጸብ። ናይ ኩሎም ይፈትዎ እየ። ናይ ኩሎም ኣብ ሃገርና ዘለዉ ብምሉኦም፣ ናይ ሃገርና ጥራሕ ኣይኮንኩን ዝሰምዕ፣ ናይ ትግራይ ኣምሓርኛ ይሰምዕ እየ። ሕልፍ ሕልፍ ኢለ እውን እንግሊሽ ደርፊ ይሰምዕ፣ ናይ በዓል ሪሃና ገለ። ደስ ዝብለኒ ግን ናይ ስቶ ኢለ ክገልጽ እኳ እንተዘየበልኩ ግን ኣሎ እንድዩ ከምዚ ሞዴል ናተይ ትፈልጦ ኢኻ ነጊረ ቅድሚ ሕጂ ስለ ተዛረብኩ ኣብ መትከል እየ ዘለኹ ዝቕይሮ ነገር የብለይን ግን ናይ ወዲ ትካቦ ግጥሚ ክሰምዖ ከለኹ ደስ ይብለኒ እዩ። ፐርከ ክትዓቢ ተኾንካ ኩሉ ግዜ ልዕሌኻ ዘሎ ሰብ ጥራይ ኢኻ ትርኢ። ተረዲኻኒ? ሓሜ ግጥሚ ዝጽሕፎ ኣነን ንስኻ ትጽሕፎን ደረጅኡ ሓደ እንድሕር ኮይኑ ልዕሌኻ ካባይን ካባኻን ዝነፍዕ ሰብ እዩ ዝያዳ ዘገድሰኒ ማለት እዩ። ኣብቲ ናይ ግጥሚ ህይወት እየ ዝኣትወካ ዘለኹ። ሕጂ ነቲ ካባይ ንላዕሊ ኣብሊጾም ዝሰርሑ ኢለ ናቶም ደርፊ ይሰምዕ። ሕጂ ንደራፋይ ኣይኮንኩን ደድንቕ። ንኣብነት ሕጂ ናይ መን ደርፊ ትሰምዕ እንተኢልካኒ ናይ ስቶ ከይብለካ ዝተፈላለዩ እዩ። ንኣብነት ግን ናይቶም ገጠምቲ ክነግረካ ማለት እዩ። ዮናታን ተወልደ ዝጸሓፎ ግጥሚ ክሰምዖ ብጣዕሚ ደስ ይብለኒ። መን ደሪፍዋ ብዘየገድስ it doesn't matter። ናይ ወዲ ትካቦ ግጥሚ ክሰምዕ ደስ ይብለኒ። ናይ ሄኖክ ታደሰ ካልኣይ ከኣ እዚ ሽሙ ረሲዐ የምጸለይ። ናይ ኣኽሊሉ ተስፋጽዮን ክሰምዕ ከኣ ደስ ይብለኒ። ንመን ሂቦሞ ብመን ተደሪፉ ብዘየገድስ እቲ ናቶም ግጥሚ ናብ ሓንጎለይ የዕብዮ ስለ ደስፍሖ ናቶም ክሰምዕ ደስ ይብለኒ እዩ። እወ፣ ሕልል ከይበልኩ ክዛረበካ ካብ ታንታን ወሰድኩ። ካብኡ ክወስድ ይደሊ። ባይ ዘ ወይ ተራኺብና ኢና፣ የዕሊልና ኢና፣ ንፋለጥ ኢና ከም ሰብ። ካብኡ ግን ክወስድ ምደለኹ። ካልእ ባዕለይ ስለ ዝገብሮ ክንደየናይ ግን ካብኡ ክወስድ ምደለኹ። ብጣዕሚ። ቅድሚ ሕጂ ኣብ ኢንተርቪው ናተይ ገሊፀዮ ድየ ኣይገለፅኩዎን ኣይዝከረንን እዩ ብዙሕ። ግን እቲ ንብዓትኪ ክሰርሓ ከለኹ ኣብ ጎደና ዝሓደርኩሉ እዋን ነይሩ። ኣብ ካምፔ ነይረ፣ 70 ዩሮ እዩ ነይሩ ደሞዘይ። ክመልእ ኢለ ከይደ። ከይደ እቲ ወዲ ድመልኣለይ ብ50 ዩሮ እዩ መሊኡለይ። ካልእ ገንዘብ ኣይነበረንን። ትኬት ግን መኸድን መምለስን ኣቢለ እየ። ቆሪፀ እየ። ቅድም እዩ እዚ። ቅድሚ 4 ዓመት፣ 5 ዓመት እዩ። ብድሕሪኡ ኣብ ሆቴል ከይሓድር ተሪፈናን ዘለዋ 20 30 ዩሮ እየን። ምስኡ ከይከይድ ኣይፈልጦን እየ። ንዓይ ክሰርሓለይ እዩ መፂኡ። ኣበይ ይቕመጥ፣ ኣብ ናብርኡ ከመይ እዩ፣ ገለ ችግር ኣለዎ ድዩ ሰብ ሕጂ ክኸይድ፣ ገለ ዝፈልጦ ነገር የብለይን። ብዝኾነ ንሓንቲ ለይቲ ዶ ምዃን ከይስእን ኣብ ህይወተይ ኢለ ብዙሕ ኮለል ኢለ። ዋላ እንዳ ሻሂ ከይደ እኮ፣ ዋላ እንዳ ባር ኣቲኻ ድያ ገለ ዶ ኮፍ ኢልካ እኮ ዝኾነ ክትወግዕ ትኽእል እያ። ንዕኡ ከግብር ዝኽእል ዓቕሚ እውን የለን። እንተኽኢለ እተን ሕጂ ተሪፈናን ዘለዋ ገንዘብ ንጽባሒቱ ክኸይድ ከለኹ ክቆርሰለን ጥራሕ እዩ ዘለዎ። ሽዑ እንታይ ገይረ ትፈልጥ? እንድሕር ሸጊርካ ተልዩ ኸኣ ግዜ ኣይከይድን እዩ፣ ለይቲ ነዊሕ እዩ። በቲ ከባቢ ባንሆፍ ሙሉእ ለይቲ ክኾለል ሓዲረ። ክኾለል ሓዲረ፣ ክኾለል ሓዲረ። ኣብ ሓንቲ ባር ኣትየ ኸኣ እባ እዚ ስታይ ሰትየ ዝምጻለይ ሬድ ቡል ንኸይደቅሰኒ መጠረሻ ተዳኺመ። እታ ዝመልኣኹላ ኣብ ሲዲ ገይሩ ስለ ዝሃበኒ፣ ከይጠፍኣኒ ኸኣ ብጣዕሚ ይጥንቀቕ ነይረ። ሽዑ ሓንቲ ኣንጎሎ ረኺበ መደቀሲት ክድቅስ ደልየ። ቁሪ ነይሩ፣ ጃከት ናተይ ምተኸደንኩ ነይረ። ግን በቃ ልዕሊ ነብሰይ እየ ዳርጋ ነታ ሲዲ ሓልያ። ሕጂ እንታይ ኢለ ሓሲበ መስለካ? ሰረቕቲ መፂኦም መቸም ዝወስዱለይ ነገር የብለይን። ሃውስዋይፍ ሲያሳ ክትድገም ትኽእል እያ። ገንዘብ እታ ክሰርቁለይ ዝስረቕ የብለይን። እታ ሲዲ ከይወስድዋ ኢለስ መጀመርያ እታ ሲዲ ንፂፈያ። ብድሕሪኡ ጃኬት ኣውፂአ ኣብ ልዕሊኣ ገይረያ። ብድሕሪኡ ኣነ ደቂሰ። በርከ እንታይ ዝብል ሓሳብ ኣለኒ? ንዓይ ስዒቦም፣ ነታ ጃኬት ስዒቦም ክሳብ ደብልዎሲ ኢላ መይተ ክኸውን ኣለኒ ኢለ። ብድሕሪኡ ከም ዘይውጋሕ የለን፣ ሰዓት 5 ድየ፣ 5 ፈረቓን ተሲኤ። እንዳ ሓበሻ እውን ቀልጢፉ ኣይክፈትኒ። ድሕሪ ክንደይ ተኸፊትለይ፣ ኣቢለ ማለት እዩ። ኣብ ሓንቲ ቤት መግቢ ገለ ቆሪሰ ገዛ ከይደ። ሕጂ ካብተን ኣብ ህይወተይ ደርፊ እንዳሰራሕኹ ክሳብ ሕጂ ዘይርስዓ መከራ ዘሕለፍክዋ ግዜ እዚኣ እያ ነይራ። ብጣዕሚ። ግን ከምኡ ክኸውን ኣይነበሮን። ኣበሃህላይ ተረዲእኻኒ? ጀማራይ ተኾንካ ዝግደሰልካ ዘየለ። እንድሕር ዓቢኻ ዝግደሰልካ ተኾይኑ፣ ወላ ንዓይ ጽቡቕ ይግበረለይ፣ ኣነ ከምኡ ግን ክኸውን ኣይነበሮን። ምኽንያቱ ኣድልዎ ኣሎ ኣብ ስራሕ ስቱድዮ፣ ተረዲእካኒ? ሕጂ ደኣ እወ፣ ቅድሚ ምሕታትካ ቅድሚ ሽደን እየ ምባለይ ሊንክ ክትሰደሎም እታ ደርፊ። ሚልዮን በጺሓ ስለ ዝረኣይዋ ጥራሕ ተገዲሶም ይሰርሑልካ። ኩሎም ግን ኣይኮንኩን ከምኡ ዝብለካ ዘለኹ። ብሓፈሻ ግን ዓብየ ብዓቕመይ ቁሩብ ደረጃ ስለ ዝወሰኽኩ፣ ኣነ እውን እቲ ሙዚቃ ሰሚዐ ከስተማቕር ስለ ዝኸኣልኩ፣ እወ፣ ጽብቕቲ ሕቶ እያ እዚኣ እውን። ምኽንያቱ ብዙሕ ሰብ እዩ ከምኡ ዝብለኒ። እንታይ እዩ መስለካ? ኣነ ስሎው ክደርፍ ስለ ዘይክእል ዝኾንኩ ኣይኮንኩን ስሎው ይደርፍ። ተረዲኻኒ? ደስ ዘድብሎ ኣለዎ ሰብ ነናቱ። ሕጂ ንኣብነት ሲ፣ ንስኺ ዶ ትብደሊ ደርፊ ታንታን ስለ ዝጸሓፋ እየ ደምጻልካ ዘለኹ። ክስዕስዓላ ትዕድመካ ደርፊ ኣይኮነትን። ዋላ ጓይላ ትኹን። ኣነ ግን ብኣ ክስዕስዕ ይኽእል እየ። ከምዚ ወን እቲ ናይ ጣቕዒት ገለ መለ ዘለዎ ደሳዕስዓካ ደራስነካ ነገር ከምኡ ደስ ይብለኒ እዩ። ደሓር ከላይ፣ ናይ ብሓቂ ስሎው ዘይኮነስ ከምዚ ስታሊላ ዓይነት ቢት ዘለዎ ዜማ እየ ዝደሊ ክሰርሕ ተኾይነ። ኣጋጣሚ እቲ ዝህቡኒ ኸኣ ኣዝዩ ስሎው ዝተዳኸመ፣ ገሊኡ ኸኣ ከምዛ ኣምሃሪክ ቢት ዘለዎ ገለ ስለ ዝኾነ ናይ ብሓቂ እውን ብልክዕ ክረኽበኒ ዝኽእል ስለ ዘይረኸብኩ እየ። በርካ ኣነ ጓይላ ዜማ ክሰርሕ እኽእል እምበር እቲ ዘመናዊ ገለ ብዙሕ ፈቲነሉ ኣይፈልጥን እየ። ናይ ብሓቂ ተዝረክብ ግን ምሰራሕኩ ኢለ እሓስብ። ግን እሓስብ እየ። ክሳብ ሕጂ ግን ዝገበርኩ ነገር የብለይን። እንታይ መስለካ? መጀመርያ፣ ንዓኻ ካሜራማን ብሓፈሻ ዝዓደምኩምኒ ከምቲ ቀዲመ ዝበልክዎ ከመስግነኩም ይደሊ። ብሓፈሻ ክብሎ ዝደሊ ግን፣ ሓደ ደራፋይ ክቕጽል እንድሕር ኮይኑ ብህዝቢ እዩ ዝቕጽል። ክለምዕ ተኾይኑ ብህዝቢ እዩ ዝለምዕ፣ ክጠፍእ ተኾይኑ ኸዓ ብህዝቢ እዩ ዝጠፍእ። ምኽንያቱ ሓሜ ንዓይ ኣብ ዝባንካ ስለ ዝሰቐልካኒ እየ ካባኻ ዝነውሕ ኮይነ ዝኸይድ ዘለኹ። ኣበሃህላይሲ እቲ ህዝቢ ደርፍኻ እንተዘይሰሚዑልካ ንስኻ ትርጉም የብልካን። ምስ መን እንስሳ ዲኻ ከተስምዖ? ሕጂ ሓንቲ ኣላ ትገርመኒ ነገር ማለት እዩ። እዚኣ ክዛረበላ እውን ይደሊ እየ። መብዛሕትኦም ሰባት ስራሕ ደልዮም ድዮም ገለመለ ናባይ ይድውሉ፣ ምሽ ሓሚ ሓወይ። ሕጂ ከመይ ደሓን ዶ? ኣምላኽ መስገን ኢለ ጽቡቕ ኢለ ፍኹስ ኢለዮም ምስ ኣዕለልክዎም፣ ኡፍ ተመስገን፣ ከምዚ ትመስለና ኢኻ ነይርካ። ገሊኦም ብጣዕሚ እዮም ዕቡያት፣ እዞም ደረፍቲ ከምዚ እዮም ይብሉኻ እዮም። ሕጂ እቲ ለዋ ናተይ ከማን ንህዝቢ ገለ ኣይኮነን፣ ነቶም ኣብቲ ስነ ጥበብ ንነጥፍ ኢና ኢሎም ዝሓስቡ ሰባት ማለት እዩ። ደርፍና ዝሰምዖ ዘሎ ህዝቢ እዩ። ህዝቢ ኣብ ዝባኑ ስለ ዝሰቐለና ኢና ንሕና ካብኦም ንነውሕ ኮይና ንረአ ዘለና። ተረዲእካኒ? ነቲ ባዕሉ ሰሚዑ ገንዘብ ከም ትኽፈል ዝገብረካ፣ ነቲ ክንደይ ሰዓታት ተጓዒዙ መጺኡ ኣብ ኮንሰርት ናትካ ድሕግዘካ ከሞ እንዳኸፈለ፣ ነዚ ንሕቲ ዘየኽቢርካዮ፣ ነዚ ትሕት ተደይልካሉ ዋላ ሓንቲ ትርጉም የብልካ። ተረዲእካኒ? ቪው 2 ሚልዮን ንርአ፣ 10 ሚልዮን ንርአ፣ መዐቀኒ ብልጫ ናይ ሓደ ጽባቕ ደርፍስ መዐቀኒ ኮይኑ ኣይፈልጥን እዩ ቪው። ተረዲእካኒ? ስለዚ ወላ ኣነ እውን ዝሪኦ ነገራት ስለ ዘለዉ፣ ገለ ገለ ስነ ጥበበኛታት ኣለዉ፣ ናይ ብሓቂ ደርፊ ስለ ዝሰርሑ ጥራይ ካልእ ከምዚ ኣብ ዓለም ከምኡ ፍጡር የለ ገይሮም ዝሓስብዎ ኣለዉ። ካብ ብዙሓት ሰባት ስለ ዝሰምዑ እየ። ኣነ ኣብ ማንም ፍጡር ምሽ ዶ ኣብ ኤርትራዊ ከማይ ሓወይ ዝኾነ ዝኾነ ዘስተንፍስ ሰብ ብህይወት ዘሎ ሰብ ክብረት ኣለኒ። ስለዚ ህዝቢ ኸዓ ንዓይ ብጣዕሚ እዩ ዝድግፈኒ፣ ብጣዕሚ እዩ ክብረት ዝህበኒ። ስለዚ ኣነ ካባኹም ዝነውሕ ኮይነ ዝረአ ዘለኹ ንስኹም ኣብ ዝባንኩም ስለ ዝሰቐልኩምኒ ኢኹም እሞ ብጣዕሚ እየ ዘኽብረኩም። ኩላኹም መምስ ትፈትዎ የንብርኩም። መንገዲ ህይወትኩም ኣምላኽ ሓምላይ ክገብሮ ድማ ጸሎተይ ትንቢተይ ይነግረኩም ማለት እዩ። ጽቡቕ ነይርና ሲ እታ ሓሚ ዓርከይ። ኣጆኻ መዕጸዊት መደብና እያ። መጽሓፍካ ኸኣ መልሳ ትመልሳ መጽሓፍ ክትወስዳ ኢኻ። ኦኬ። ግን ተገዲስካ ክትምልሰለይ ኣለካ። እተን ሕቶ ክሓተካ እየ። እስከ። ኦኬ። ቀለልቲ እየን ሽዳ ሓወይ። ምናልባት ተኸታቲልካ ተነይርካ እዛ ዝሓለፈት መደብ እውን እሰን እየን እተን ሕቶታት። እንድዒ ኣይትሕስብኒ። ኣይተኸታተልካ እንትኾን? ኦኬ፣ ሓራይ። ምጅማር ብረታዊ ቃልሲ መሓመድ እድሪስ ዓዋተ ጀሚርዎ። እታ ብረት ዝተኮሰላ፣ ደው ዝተኮሰላ ጎቦ ስማ እንታይ ትበሃል? ጎቦ ኣዳል። ዋው፣ ብራቮ። እዚኣ ፈልጠ እየ። ብቕዕቲ መልሲ። ሳሕል ከ ኣበየናይ ዞባ ናይ ኤርትራ ትርከብ? እወ ሕቶ። ኣነ ከምዚ ስዕረት ኣይፈቱን እየ ኣብ ህይወተይ። ተረዲእኻኒ? ኣጆኻ። ስዕረት ኣይፈቱን እየ፣ ግን ወይ ቀይራ ከሎ ጌና ወይ ከም ዝሰዓር ትገብረኒ ኣለኻ። ምኽንያቱ በቃ ኩሉ ነገር ኣነ ዕዉት ኮይነ ከይደ ዝደሊ። ናይ ብሓቂ ዕዉት ኢኻ ሽደን ሓወይ፣ ክቕይረልካ እየ። ቀይረለይ በጃኻ። ኣይፈልጣን እየ፣ ብምንም ተኣምር ኣይፈልጣን እየ፣ ዋላ ክሓስበላ እየ ዘይክእል። ኦኬ። ካብ ውቅያኖሳት ዓለም ሰለስተ ኣስማት በል ክትጠቕሰለይ፣ ናይ መወዳእታ እያ እዚኣ። ካብ? ውቅያኖሳት ዓለም። ኣታ ሓሚ ዓርከይ፣ ምስ ደርፊ ገለመለ፣ ምስ ጥቕስታት ትተኣሳሰር ኣይትሓተት ነበርካ። ከምዚ ዝበለ መን እዩ፣ ንከምዚ ድመሃዘ መን እዩ ገለ። ኣሽማት ናይቲ ውቅያኖስ ማለት ድዩ? ኦ፣ ደሓን ሓንቲ ኣብነት ክበካ። እስከ ሃበኒ ገለ ኣብነት። ህንድያዊ ውቅያኖስ። ኣሃ፣ ህንድያዊ ውቅያኖስ፣ እወ። ስሒነያ እምበር። ህንድያዊ ውቅያኖስ፣ ኣንታርክቲካ ውቅያኖስ፣ እንታይ ገለ ድዩ ውቅያኖስ ከኣ ኣሎ? ብራቮ። ኣትላንቲካ ውቅያኖስ። ኣትላንቲካ ውቅያኖስ፣ ያ። እንዳና ሓግዘኒ፣ እታ ሓንቲ እያ። ሰለማዊ ውቅያኖስ። ብራቮ ሽዳ ሓወይ። እታ መጽሓፍ ክበካ እየ። ስለቲ ተገዲስካ ዕድሜና ኣኽቢርካ ምሳና ብምውዓልካ ሎማዓንቲ ብልቢ ነመስግን። ደኺምካ ኢኻ ዘለኻ ሽዳ ሓወይ፣ ምስቲ ዝነበረካ ስራሓት ገለ። ኣብ ዝቕጽል፣ ኣይ ሆፕ፣ ዓቢ ስራሕ ሒዝካልና ትመጽእ፣ ብዝያዳ ጽቡቅ ጌርካ እውን ስፍሕ ዝበለ ካልእ ብጀካ እቲ ዝሓለፈ ወላ እዚ ናይ ሎማዓንቲ ሕቶታት ጽቡቅ ጌርካ ምስቲ ህዝብኻ ፊት ንፊት ተራኺብካ ክዛረብ መድረኽ ክፍጠረልካ ክኸውን። ስለ ተገዲስካ ምምጻእካ ብልቢ ኢና ነመስግነካ ሽደን ሓወይ። ናይ ሎማዓንቲ መደብና ኣብዚ ክንዓጹ የቐንየልና። ኦኬ፣ ቴንክ ዩ። ኣነ እውን ብጣዕሚ እየ ደመስግነኩም። በዚ ኣጋጣሚ ከዓ እዚ ትገብርዎ ሕቶታት ድዩ ገለ መለ ድዩ፣ ጽቡቕ እዩ። ሰብ ነናቱ ሚዛን እዩ ዘለዎ። ኣትሊስት ንሰብ ነቲ ዘይፈልጦ ነገር ተማሂርና ኢና ኩሉ፣ ግን ተዘኻኽሮ ኣለኻ ማለት እዩ። ሰብ ከም ዝነቅሕ ትገብር። ኣነ ከማንሲ ከመይ ኢሎም እዚ ምምላስ ይኣብዮም ኢለ ይሓስብ ነይረስ፣ ንዓይ ከማን ከቢድኒ እቲ ሕቶታት ማለት እዩ። ስለዚ ፍጹም ሰብ ከም ዘየለ እዩ ዘርእየካ። ኣቐዲመ ቅድሚ ምዝርግሖ ግን እንታይ ክዛረብ ይደሊ መስለካ ሓሜ፣ ንዓኻን ንህዝብን። ኣነ ኣብ ዝኾነ ኢንተርቪው ክገብር ከለኹ ሓሲበን ተዳልየን ተዛሪበ ኣይፈልጥን እየ። ዝተራእየኒ እየ ዝዛረብ ማለት እዩ። ሕጂ ብዙሕ ብቕዓት የለን፣ ዘይከኣልክዎ ከይከውን እቲ ዘረባ እሞ ህዝቢ ባዕሉ ኣሪሙ ናብ ሓንጎሉ ወይ ከዓ ናብ እዝኑ ክእትዎ ተስፋ ይገብር። Thank you so much። በልኪ ብቑነት ኣየየየየ ላላላላላ ወግሐ ጸብሐ እናርኣኽኒ ተፈራራቒ ባህሪ ተዘሪቡ ማሙቐይ ይወግዓኒ ኣሎ ቁሪ። ነገርኒ እንዶ እንታይ እዩ ክሓስበሎ?